ناينا جزي نمار نقحتنا يبر حمقنا في سعر مين بلا بلوت مستي فقر نجاتح نغيب مع داي نقادف لبون سترر سكون يلن كوركو حكا خونيو نبر يا نبر روحنا معدون فلان مامي ورقو منفس سقم تاسقومي بزبرق ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فقري عاد ما سحبت حلف الكرفنيو يريد راو مالت بغفل نمني بلبي لساني خبط حين تفرون تغني. First multilateral summit with the African Union set to take place here in the nation next. Our host, President Ruto, His Excellency. Entity in the present day Africa, the land of the future, is a young and dynamic trilateral meeting of its kind in more than 4 years. The mood was upbeat. منسرات فيدرال منقسي كاب حقون سلمان بوليتيكا ومنقسات وصاحن بيايو أبزو حدوش معرف دما كلاتنا فتينان فقدنان نقنساتف بخبري توع. They traveled to the Republic of Korea to attend the South Korean African Leaders Summit. كسودة أفريقيا أو نشتي حبو كور مرحنا بصينا لازم إساس أفريقيا. سلام تخطاتلتنا إذا channel كما يتخونوا تصبوك تكونوا نايوت رتمني تيو مجمريا روحو سنبتك برلنا بروخ قدام سنبتك برلنا إلى مدبيك جمرية نايلو مارستي عبيت زيناتات بدرجة عالم زلو أبقى أنقوا دبلوماسي كتبا شركنت زيتو كوري أرسي كله بدرجة عالم لنكني مرحتنا أفريقيا كبستفل عليه كورنعات ناب دبوب كوريا كيدو مالو ترجم نايزي ركب زنتاي كون كوريا بخمية تتمتنتاي تعلمنا كوريا نشتي حجر كوريا بيت حجرات أفريقيا نعوز خدهم تاي مغنيات كنرينا كود ما تملسنا بأفريقيا قطباون بوليتيكاون أكيدا كنرينا مودة هذا ما كم وترو أبغى داينا يرترا تملسنا بقول من قد كن فتشينا شوف مجمريا بقول داينا كوريا كنجمرنا what is going on نمنتاي كوريا نستقبل زلاسك كعبة فمس معي نتاي زي ساميت زي. We start with South Korea's first multilateral summit with the African Union, set to take place here in the nation next week. It's the biggest multilateral event under the Yoon administration. For more on what to expect, here is our presidential office. እዚ ሰሚት ኣብ ደቡብ ኮርያ ክግበር ተሓሲቡ ዘሎ ደቡብ ኮርያ ሓደ ንእሽተይ ሃገር እዩ ብጂኦግራፊ ክትሪኦ ከለካ ንእሽተይ ሃገር እዩ ولا بتاريخ هايون كابت كوريا كابت نزل نوح وام زي قبرت بزح مسجد لازم حرفتنا البيت قال يهم بكويناتنا كوريا تذكروا وقت كونوا تقول يوم تاع كوريا تبان أكلت تمغيلا سمين دبوبون كوينا زاد دبوب كوريا هذا ما نستقبل جلا بنصارو نابو تعدي مم سخود زلو عبيت هجراتنا أفريقيا زي تجزأنا زبلو كوتان كوت جيريز عرف زلهم إثيوبيا مالتيو مرحنا إثيوبيا مرحناي تنزانيا مرحناي كالوت عبيت مرحتنا افريقيا سفارتي حبريتا ديسكلوس كوين يلن ناي غانا ون كاميرابون عبيت هاجرات كمص مخانو عبيت هاجراتنا افريقيا زرب زلو بجغرافيا وقمامطا ببص حزبي زتعصصف حزب زلوم انتخونه نشتي كوريا مس عدمتهم بمولهم تاكيبهم باي ذا واي ايرترا كوريا كيت كلا ناي ايرترا عدمه اتزبلت ترجم زلو ينعي نهي لك قلت لكم يا زي مغنياتو حتى إيرترا نشتي هجريا كالاي كاب عصوات وتزال هجريا زخون يخون أفدقنا دبلوماسي كخفت الله خلو ويل كاميلات قبلا بمهلا ودما أزيه حقوس ناي دوب كوريا جن العلا قد أسنو زلوي نملا سجي سلام تايم دوب كوريا من البات نشتي هجر كتب لهم تقولوا economically one of the most powerful country من البات جابان أبز حلفي حيال هجرين يرتحريلنا ناي جابان قدمي لومي أبت زوباتي زحيلة دبوب كوريا is becoming
increasingly very sophisticated in terms በትናይ ቁጠባናቱ now listen exactly ስለምታይ ከም ብላለሁ ከገልጸልኩም ክፍትኔ Respondent Kim Do-yeon. 48 African nations, among those around 30 heads of state. That's the expected size of the first Korea-Africa summit hosted by South Korea on June. ስለዚህ 48 መራሕቲ ናይ ሃገራት ወይ ከዓ ዴሌጌሽን ካብ 48 ሃገራት ናይ ኣፍሪካ ክመፅኦም ዳርጋ ውሕዳት ሃገራት ተሪፈን ዘለዋ ካብኣቶም ድማ ካብ 28 ክሳብ 30 head of state ወይ ከዓ መራሕቲ ናይ ሃገራት እዮም ክመፁ. So this is important event. ጽንሕልና ንሪኦ ኢና. And fifth. The summit's theme is the future we make together. Making this the grand basis of Korea-Africa cooperation, we will deeply discuss the three goals: shared growth, sustainability. So ከምቲ ንሪኦ ዘለና ገለ ካብቲ principal deputy national security advisor ገለ ካብቶም ነቲ ኢቨንት ዝያዳ ብዕምቆት ዝፈልጡ ሰባት እዚ ጉዳይ እዚ ደቡብ ኮርያ ንመጻኢ ክትጥምት ከላ ንኣፍሪካ ብኸመይ ትጥምት ኣላ ፅንሄ ኢለ ክገልፀልኩም እየ እቲ ስትራቴጂ ናይ ደቡብ ኮርያ ብዝተፈላለየ ኣንግል ክንሪኦ ኢና ስለምንታይ ንኣፍሪካ ከምዚ ዓይነት ስጉምቲ ክትወስድ መሪፃ እንታይ እቲ ዕላማ ክንሪኦ ኢና እስከ ንቐፅል ሓበራዊ ሽርክነት እዩ ዝበሃል ዘሎ and solidarity. According to the top office on Thursday, the first event-wide engagement will be the dinner banquet on June 3rd. And after the main opening ceremony kicks things off, the leaders will go into discussions. And after the closing ceremony, there will be a joint press conference by President Yoon and African Union Chair and Mauritania's President Mohamed Ould Ghazouani. ከምዚ ትሪእዎ ዘለኹም እቲ ኣጀንዳ እንታይ ይመስል ወይ ከዓ እቲ ስኬጁል እንታይ ይመስል ካብዛ ቪድዮ ዝገብረላ ዘለኹ ሓደ መዓልቲ ኣቢሉ እዩ ክጅምር እቲ ብድራር እዩ ክጅምር ናይ ድራር ባንኳት ዝበሃል ክግበር እዩ ብዙሓት መራሕቲ ኣቐዲሞም ከይዶም ኣለው ድሮ ፕሬዚደንት ሃገር ኤርትራ ፕሬዚደንት ኢሳያስ ኣፈወርቂ ከምኡውን ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ዓሊ ኣትዮም ከም ዘለዎ ተገሊጹ ኣሎ ካልኦት መራሕቲ እውን ኣትዮም ከም ዘለዎ ዝግለጽ ዘሎ እዚ ከዓ ጎኒ ጎኑ ክግበር ዝኽእል ብዙሕ ባይላተራል ዝበሃል ኣሎ ባይላተራል ባይ ዘ ወይ እንድሕር ኣስተውዕልኩምሉ ኤርትራ ብጀካ ሳሕቲ ግዜ ናብ ሓደ ሃገር ዲፕሎማሲ ክትገብር ኣይትኸይድን እያ ኣብ ከምዚ ኮንፈረንስ ክትከይድ ከላ ወይ ኣብ ከምዚ ሳሚት ክትከይድ ከላ ግን ብዙሕ መኽሰብ እዩ ዘለዋ ምክንያቱ ከምቲ ብዙሕ ግዜ ዋጋታት ሰይፍ ክገብሩ ዝፍትንዎ ኣብ ሓንቲ ቦታ ዝተፈላለየ ዲፕሎማስያዊ ስራሕ ንክገብሩ ዕድል ስለ ዝፈጥረሎም እዩ ስለዚ ዝተፈላለየ ስትራቴጂ ኣለዎም ጣልያን ተኸይዶም ራሽያ ተኸይዶም ሳዑዲ ኣረቢያ ተኸይዶም ኩሉ ግዜ ጎኒ ጎኑ እቲ ክገብርዎ ዘድልዮም ዲፕሎማሲ ንኸሳልጡ ነቲ ርክባትን ሽርክነታትን ንምዕዛዝ ብዝለዓለ ዝጥቀመሉ እዩ ፅንሒልና ክንሪኦ ኢና ብዛዕባ እዚ ኣብ ዕለት 4 ክግበር ተሓሲቡ ዘሎ ኦፕኒንግ ሰረመኒ ሽዑ ክኸፈት እቲ ሳሚት ዋዕላ ሽዑ ክግበር ሶሻል ላውንች ክህሉ እዩ ሕብራዊ ምሳሕ closing ceremony and joint press conference ምስ ዘድልዮም ክፋል ድማ press conference ክግበር እዩ ሓሙሽተ ድማ ዕለት ሓሙሽተ ኮሪያ ኣፍሪካ ቢዝነስ ሰሚት እዚ ከዓ ናይቶም ቢዝነስ ፒፕል ዝግበር ሰሚት እዩ ስለዚ ኣብኡ ድማ 13 ሳይድላይን ኢቨንትስ ፕላንድ 13 ጎኒ ጎኑ ክግበር ዝኽእል ኢቨንትስ ክግበር ይኽእል እዩ ስለዚ ኣብ ፕራይም ሚኒስተር ናይ ኢትዮጵያ ከምኡ ድማ ፕሬዚደንት ናይ ኤርትራ ተሳቲፎም ስለ ዘለዉ ከም ወትሩ ትምኒትና ናይ ሰላም ስለ ዝኾነ ምናልባት ኣብቲ ሳይድ ላይንስ ተረኺቦም እውን ዝኾነ ርክብ ይገብሩኾኑ ከም ወትሩ ድሌትና ሰላምን ርግኣትን ቅሳነትን ናይቲ ዞባ ስለ ዝኾነ ብዘየገድስ እንታይ ይበሃል ኣሎ እቲ ኩነታት ክንሪኦ ኢና እዚ እቲ ኣጀንዳ እንታይ ይመስል ካብቲ ሓበሬታ ክንረኽበ ንኽእል ድማ ብቐጥታ ኣውፅአ ሓበሬታ ክበኩም ክፍትን እየ ንቐፅል ፕሊዝ ላይክ ግበሩ ሰፖርት ግበሩ ነዚ ቻነል ድማ ደገፍ ኣይተቋርፁ On the 5th, South Korea's Trade Ministry and Korea's Trade Investment Promotion Agency, or KOTRA, will host a business summit. During this period, there will also be 13 sideline events. South Korea had actually been eyeing this event for a long time, first announcing the plan back in 2022. 교류 협력을 더욱 체계적으로 추진하기 위해 아프리카와의 기존 장관급 እዚ መደብ እዚ ኣብ 2022 ድሮ ከም ተሓቢሩ ከም ዝነበረን ፕላን ንክግበር ብዙሕ ግዜ ዝወሰደ ምዃኑን ኢና ንርኢ ዘለና በዚ ኣጋጣሚ ድማ ፅንሕ ኢለውን ክርኤ እዚ ናይ ቢዝነስ ኣስፔክት ናቶም ከይገደፍና ከለና ስትራቴጂ ናቶም ብዕምቆት ደቡብ ኮርያ እንታይ እያ ትጥምት ዘላ እስከ ኣብዚ ሓንቲ ቪድዮ ፅቡቅ ረኺበ ነይረ Long been called the cradle of humankind, Afruika in ancient Egyptian. Through this lens, we can assume that Africa was truly regarded as the birthplace of humankind. The land once known as the origin, the land of the future, is a young and dynamic continent. As of now, Africa's population stands at around 1.4 billion. Remarkably, about 60% of this population is under the age of 25. So, መጀመሪያ ደቡብ ኮርያ ሓደ ኣብ ኤክስፖርት ኣብ ቁጠባ ኣብ ቴክኖሎጂ ዝለዓለ ሓይሊ ዘለዎ እዩ ሶፊስቲኬሽን ናይ ቁጠባ ድማ ኣብ ዝለዓለ ጥርዚ ዘሎ እዩ ስለዚ ቀዳማይ ነገር ንኣፍሪካ ክጥምትዋ ከለዉ እቲ ናይ ቻይና ማይንድሰት እዮም ባይ ዘ ወይ ደቡብ ኮርያ
ምናልባት ኣነ ቅድሚ ክንደይ ዓመታት ክመሃር ከለኹ ሓደ ማርኬቲንግ ዝምረና ዝነበረ ፕሮፌሰር ኣብ ሳውት ኣፍሪካ ኣብ ደቡብ ኮርያ ነዊሕ ግዜ ዝገበረ እዩ ኣብ ጃፓን ኣብቲ ኤፓክ ዝበሃል ከባቢ ኣለዉ ጃፓን ሳውት ኮርያ ሲንጋፖር እቲ ከባቢታት ኣብኡ መብዛሕትኡ ግዜ ሄድኮርተርስ ናይ ሃገራት ስለ ዘሎ ኣብኡ ንነዊሕ ዓመታት ዝሰርሐ እንታይ ኢልና ደቡብ ኮርያ ክጅምሩ ከለዉ እቲ ቁጠባ ብፍላይ ኣብዚ ዝሓለፈ 2000 ዝኽተልዎ ዝነበረ ስትራቴጂ ጃፓን ትገብሮ ቀዲሕካ ካብኦም ንላዕሊ ብዋጋ ብትሕት ዝበለ ስለዚ ቶዮታ እንተሎ ናይ ቶዮታ ሃንዳይ ዝበሃል ኣሎ ሃንዳይ ዝበሃል እቲ ካምፓኒ ናይ መኪና ናይ ሳውት ኮርያ ናይ ኤሌክትሮኒክስ ፓናሶኒክ ወይ ሻርፕ ገለ ዝበሃሉ ዝነበሩ ናይ ሳውት ኣፍሪካ ናይ ደቡብ ኮርያ ድማ ሳምሱንግ ኤልጂ ዝበሃሉ ኣለዉ መኻይን ኪያ ስለዚ እንታይ ማለት እዩ ነቲ ናይ ጃፓን ቀዲሖም ብዝሓሰረ ዋጋን ብዝሰለጠን ገይሮሞ ንጃፓን ካብቲ ጌም ኣውፅኦማ ዳርጋ ጃፓን ኣብቲ ኤሌክትሮኒክስ ይኹን ኣብ መኻይን ኣይወፀትን ኣብቲ ኤሌክትሮኒክስ ግን ጠቕላላ ንጃፓን ኣውፅኦማ ክንብል ንኽእል ኢና ኩሉ ሳውት ኮርያ ኣቢሒቶማ ቁርብ ኣብ ዝሓለፈ 2-3 ዓመታት ተመሊስና እንተሪእናዮ ሳምሱንግ ዝበሃል ከምዚ ተራ ናይ ስማርትፎን ካምፓኒ ጌርኩም ተወስድዎ ከይትኸውን ከመይ ኮነ ሳምሱንግ ዝበሃል ሓደ ዓብይ ኮንግሎመሬት እዩ ብኩሉ ዓይነት ዳይሬክሽንስ ኣብ ኤሌክትሮኒክስ ብቲቪ ድዩ ብፍሪጃት ድዩ ሕጂ ድማ ኣብቲ ዝለዓለ ሶፊስቲኬሽን ናይ ማይክሮቺፕስ ዝበሃል ወይ ከዓ ሰሚ ኮንዳክተርስ ተወዳዳሪ ካምፓኒ ኮይኑ ኣብ ዓለም ሬኮርድ ለቨል መክሰብ ዝገብር ዘሎ ከም ኣፕል ብቴሌፎንን ቴሌቭዥንን ጥራይ ዝወዳደር ኣይኮነን ኣፕል እኳ ቴሌቭዥን እውን የብሎምን እንዲኦም ኣብ ኮምፒውተርን ኣብ ገለ ይኮነ ዓብ ካምፓኒ እዩ ስለዚ ኣብዚ እዋን እዚ ድማ ኣብቲ ሰሚ ኮንዳክተር ዝበሃል ካልእ ብዛዕባ ኮርያ ዘይንፈልጦ ብዙሕ ሰብ ዘይፈልጦ ግን ኣሎ ኣብ ወተሃደራዊ ኣፅዋር ቅድሚት ዝስራሕ ሃገር እዩ እዚ ገለ ካብቶም ሶፊስቲኬትድ ኣፅዋር ናይ ነፈርቲ ኩናት ድዩ ታንክታት ድዩ ገለ ዝሸይጥ ካብቲ ናይ በዓል ኣሜሪካ እንታይ ክትረክብ ዘደይክልካ ናይ ደቡብ ኮርያ እዩ ስለዚ ኣብቲ ዲፈንስ ኢንዱስትሪ እውን ዓብ ሓይሊ ዘለዎ እዩ ስለምንታይ ምስ ሰሜን ኮርያ ኩሉ ግዜ ኣብ ምሰሓብ ናይ ፖለቲካን ወታደራውን ስለ ዘለዎም ኣብ ወታደራዊ ሓይሊ እውን ቅድሚት ዘሎ እዩ ስለዚ ሃገር እዚ ኢንዱስትሪያሊ ንቅድሚት ከይዱ ዘሎ ሃገር እዩ ንኣፍሪካ ድማ ብዓይኒ ዕዳጋ እዩ ዝርያ ከም ቻይና ብክልተ ነገር በቲ ሓደ ብዕዳጋ ይርይዎ ኣለዉ በቲ ካልእ ድማ Projections suggest that by 2050, 1 in 3 young people worldwide will be African. Of course, Africa's designation as the land of the future isn't solely due to its youthful demographic. Cobalt, chrome, nickel, and lithium might sound familiar. These are essential materials for electric vehicles, smart ከም ትሪእዎ ዘለኹም ካልእ ድማ እዚ ሃገር እዚ እንታይ ብለኩም ዘነ ኣብ ቴክኖሎጂ ብዙሕ ኢንቨስትመንት ዘለዎ ብዙሕ ንቅድሚ ዝጥምት እዩ ስለዚ እቶም ንቴክኖሎጂ ዘድልዩ ጥረ ነገራት ኒከል ኮባልት ሊቲዮም ካልኦት ማዕድናት ብሬር ኤርስ ተባሂሎም ዝፍለጡ ኣብ ኣፍሪካ በብዝሒ እዮም ዝርከቡ ስለዚ ንእሽተይ ሃገር ስለ ዝኾነ እዚ ከምቶም ዓበይቲ ሓይልታት ብቅልፅሞምን ብገለን ዝወዳደሩ ክወዳደር ስለ ዘይክእል ስትራቴጂካሊ ቀደም ኣሜሪካ ክትብሕቶ ከላ ምስ ኣሜሪካ መሻርክቲ ስለ ዝኾነ ላይፍ ኢዚ ነይሩ ንዖም ሎሚ ግን ኣሜሪካ ንባዕላ ትወድቕ ስለ ዘላ ኣብ ናይ ቢዝነስ ኣብ ኣፍሪካ ድማ ድሕሪት ስለ ዝኾነት ኣብ ኣሜሪካ ተመርኪስካ መኻዳ ይዋፅን እዩ ነናትካ መንገዲ ምስራሕ ስለ ዝኾነ ቻይና ድማ ኣብቲ ዓውዲ ናይ ኣፍሪካ ቅድሚት ከይዳ ስለ ዘላ ክወዳደሩ ኮይኖም ንሳቶም እውን ናቶም ስትራቴጂ ምስ ኣፍሪካ ክገብሩ ክኽእሉሎም ስለዚ ዳትስ ዋይ መራሕቲ ናይ ኣፍሪካ ተዓዲሞም ብዛዕባ ዘሎ ፀጋታት ስለዚ ዝያዳ ኣብ ፀጋታትን ኣብ ዕዳጋን ዘተኮረ ነገር These are essential materials for electric vehicles, smartphones and drones, serving as vital components in secondary batteries. They play a crucial role in the fourth industrial revolution. Africa boasts an abundance of these future critical minerals, holding approximately 30% of the world's mineral resources. ከም ትሪእዎ ዘለኹም እዚ ሬር ኤርስ ዝበሃል ኣገዳስነት ዘለዎ ማዕድናት ኣፍሪካ ብብዝሒ ዘለዋ ኮንቲነንት ከም ምዃና ርዮ ነዚ ጉዳይ እዚ ብቐሊሉ ክትረኽቦ ይትኽእልኒ ኢኻ ናይቲ መንግስቲ ስትራቴጂ እዚ ንኣብነት ጀነራል ሓበሬታ እንደ ክበኩም ዘነ ናይ መንግስቲ ስትራቴጂ ድማ ክንሰምዕ ኢና ሕጂ And this year's summit with Africa aims to deepen this strategic partnership with the Global South. And this summit will focus on enhancing cooperation with African nations in politics, economy, and also social issues. And it will help Korea build a stronger global economic ties in important areas like natural resources, infrastructure, renewable energy, and So ከም ትሪእዎ ዘለኹም እቲ ዕላማ ብንጹር ብሮድ ዝኾነ ስትራቴጂ ጌራ እዛ ሃገር እዚኣ ካብቲ ዝነበረ ዓለም ናብ ዝመፅእ ዓለም ክንከይድ ከለና ዘድሊ ምድላዋት ክትገብር ከም ዘለዋ እቲ ኩነታት ድማ ብቐሊሉ ንእግረ መንገድኻ እናኸድካ ትገብሮ ዘይኮነ ርቀት ዘድልዮ ኩነታት ምዃኑ ኣብቲ ርቀት ክትኣቱ ተኮይንካ ድማ ኣገይን ናትካ ስትራቴጂ ናትካ ዕላማ በዓልካ ከተሳልጦ ከም ዘለካ ከምቲ ናይ ቀደም ዝነበረ ዓለም ብቐሊሉ እናኸድካ ክትገብሮ ትኽእል ዘይኮነሲ እዚ ኩነታት እዚ ብዕቱብ ከም ስትራቴጂ ወሲድካ ምስቶም ሃገራት ኣፍሪካ ክትመያየጥ ኣለካ ኩሉ ግዜ ከምዚ ዓይነት ዋዕላ ክግበር ከሎ ቀፃሊ ተዛረባ ርእስቲ ላንሳ ድማ ስለምንታይ እዮም መራሕቲ ናይ ኣፍሪካ ኣብ ሓንቲ ሃገር 50 ዝኾኑ 40 ዝኾኑ 30 ዝኾኑ ተመራሪሖም ዝኸዱ ዝብል ኣርእስቲ ኣሎ
and it's a very valid point. እቲ ዘገርም እዚ ጥራይ ኣይኮነን ኣገለ ሃገራት ዓመት እዮም ዝኸዱ ከምዚ ንግደት ማለት እዩ ኣብዚ ዘረባ እዚኣ ኤርትራ ብፍጹም ኣይትእትውዋ ኤርትራ ኣብዚ ገይም እዚኣ ኣይነበረትን ስለዚ ንኤርትራ ሓድሽ ኣፍ ደገ እዩ እዚ ስለዚ ዝኾነ ኣፍ ደገ ናይ ዲፕሎማሲ ዝፍጠረላ ኣገዳስነት ኣለዎ ዌልካም እዩ ንኤርትራ ድማ ፅንሕ ኢለ ስትራቴጂ ናይ ኤርትራ ምስ ደቡብ ኮርያ ስለምንታይ እዩ ከሪአኩም እየ ናይ ሃገራት ኣፍሪካ ግን ብፍላይ ከም በዓል ኢትዮጵያ ዝኣመሰለ ዓበይቲ ሃገራት እየን ዓብዪ ዕዳጋ ኣለዎን ብዙሕ ህዝቢ ኣለዎን ብዙሕ ፀጋታት ኣለዎን ስለዚ ግድን ድዩ ምስ ካልኦት መራሕቲ ናይ ኣፍሪካ ተመራሪሖም ክኸዱ ከም በዓል ጋና ከም በዓል ደቡብ ኣፍሪካ ከም በዓል ከምኡውን ታንዛንያ እዚኦም ሰባት እዚኣቶም ሲ ሄድ ኦፍ ስቴት ካብ ዝሰዱስ ወላ ትሕት ዝበለ ዴሌጌሽን ክሰዱ ኣይምኽኣሉ ዶ ንዝብል ኖ ስለዝደልዩ ንባዕሎም ኩሉ ግዜ ኣብ ካልኦት ሓይልታት ንኽረኽቡ ስለ ዝፍትኑ ብዘይ ገድስ ክንምንታይ ታሪክ ኣለዎም ልክዕ ከምተን ንኣሽቱ ሃገራት ኣፍሪካ እዮም ንነፍሲ ወከፍ ዝረኸብዋ 5 ሚልዮን ወላ 2 ሚልዮን ፀደፍደፍ እናበሉ ከም ዝኸዱ ኢኻ ትርኢ ናይ ብሓቂ ድማ ሓቂ ንምዝራብ ብዙሓት ኣፍሪካውያን እዮም ዝሓፍሩ በዚ ኣብ ንእሽተይ ሃገር ኮርያ ዝኣክልሲ ክንዲዚኦም ክንዲ ገለ ዝኸውን ሃገር ዘለዎም መዓት ህዝቢ ዘለዎም ሃገራት ናይ ነዊሕ ዓመታት ናፅነት ዘለዎም ሃገራት ተመራሪሖም ኣብ ነፍሲ ወከፍ ጫቑት ሃገር ከይዶም ኣብኡ ሞኸዓ ክንዲ ገለ ዴሌጌሽን ሒዞም እዮም ዝኸዱ እቲ ወፃኢታት ኣብኡ ዘጥፍዎ ጥራይ ከማን ነተን ሃገራት ዳርጋ ንኣፍሪካውያን ሲ ናይ ብሓቂ ዘሕፍር እዩ ለትሰይ ንኣብነት ንቻይና ክትከይድ ከለኻ ሪስፔክትፉል እዩ ቻይና ኢዝ ሱፐር ፓወር ናይ ዓለም እያ ኣሜሪካ ክትከይድ ከለኻ ፋይን ኦኬ ንርዶ ራሽያ ትኸይድ ኣለኻ ኢትስ ኦኬ እዚአን ሰለስተ ጃየንት ሱፐር ፓወርስ እየን ፋይን ኣብዚኣተን ኦኬ ክንርዳእካ ንኽእልና ብደረጃ ኤውሮጳዊ ሕብረት ከዓ ናብ ኤውሮጳ ተኸይድካ ኢትስ ኦኬ ናብ ጣልያን ክኸዱ ከለዉ ናብ ቱርክ ክኸዱ ከለዉ ናብ ደቡብ ኮርያ ክኸዱ ከለዉ ናብ ስዑድያ ክኸዱ ከለዉ ግን ዘሕፍር እዩ ነቶም መራሕቲ ነተን ዓበይቲ ሃገራት እየ ዝብል ዘለዎ ዘሕፍር እዩ ናይ ብሓቂ ምክንያቱ ማዕሪኦም ክወዳደሩ ዝኽእሉ መራሕቲ እዮም እዚኦም ሃገራት ዓበይቲ ዘለዎን ታሪክ ዘለወን እየን ወይ እውን ወከልቲ ገይሮም ምን ክተብሉ ይኽእሉ እዮም ክሳዕ ክንደይ ግን ክብሪ ከም ዘይብሎም ወይ ሰልፍ ሪስፔክት ዝበሃሉ እተን ሃገራት ክሳዕ ክንደይ ፅግዕተኛታት ናይ ዝኾነ ይኹን ቅርሺ ክረኽብዎ ዝኽእሉ ናብኡ ፀደፍደፍ እናበሉ ክኸዱ ከም ዝኽእሉ እዚ ከዓ ዲግኒቲ ወይ ከዓ ክብሪ ናይተን ሃገራት ክዝንጠል ትርኢኻ ኣፍሪካውያን ብጣዕሚ እዮም ዝጎዩ ኣብ ኤቭሪ ታይም ከምዚ ክረአ ከሎ ኣብቲ ኮሜንት ተሪኢኻዮ ውርደት ይበቃ ኣፍሪካውያን ሲ መዓሲና ክሓልፈልና እዮም ዝብሉ ብፍላይ እቶም ዓበይቲ ሃገራት ማለት እዩ ኣገይን ኣብዚ ንኤርትራ ከፀባብቃላ ክከላኸለላ ይኮን ንኤርትራ 100% ፅቡቕ ነገር እዩ እዚ ኤርትራ በይ ነይራ ካብ እገዳን ካብ ዕፅዋን እያ ትወፅእ ዘላ ስለዚ ኤቭሪ ዶር ዝኾነ ማዓፆ ናይ ዲፕሎማሲ ብፍላይ ድማ ብዙሓት ሃገራት ዝሳተፍሉ ኢትስ ኢምፖርታንት ነቲ ሃገር ሽማ ናብቲ ዘለዎ ዝና ንክምለስ ሃገር እዚኣ ርግኡነታን ኣብቲ ኣካል ናይቲ ቁጠባ ናይ ዓለም ምዃና ኣካል ናይቲ ከምኡ ዓይነት ክለብስ ምዃና ፅቡቅ እዩ ሰረት እዩ ዝገጥፈልና ዘሎ ስለዚ ዝመፅእ ዘሎ ወለዶ ሽሚ ኤርትራ ኣብ ከምዚ ቦታታት ኩሉ ግዜ ብሕማቅ ጥራይ ዘይኮነስ ኣብ ፅቡቅ መድረኻት ክትህሉ ክትክእል ኣለካ ክትዛረብ ተኮይንካ ዋላ ሓንቲ ትርባሕ ኤርትራ ኣብዚ ቦታ እዚ ምህላው ሽሙ ንባዕሉ ኣገዳስነት ኣለዎ ንኤርትራ ምክንያቱ ኣብ ልዕሊኣ ተኣውጁ ዝነበረ ኩነታት ካልኣርእሲ ስለ ዝኾነ also technology. And especially Africa is so important nowadays because it has a wealth of important minerals. So for example, Zimbabwe is Africa's leading producer of lithium, while the Democratic Republic of Congo holds the most cobalt globally. And in addition, Eastern African countries like Burundi and Tanzania have a large nickel deposit. So I hope this event will serve as an opportunity for South Korea. ስለዚህ ኩሉ እዚ ፀጋታት ዝጥቀስ ፀንሐ ልዑል ኣገዳስነት ዘለዎ ኣብዚ ናይ ኒው ሶላር ኤነርጂ ዝበሃል ዘሎ ድዩ ኤሌክትሪክ ቪሄክል ዝበሃል ዘሎ ባተሪ ዝበሃል ዘሎ እዚ ናይ ፎርስ ኢንዳስትሪያል ሬቮሉሽን ንብሎ ዘለና ራብዓይ ደረጃ ናይ ኢንዳስትሪያል ወርልድ ዝበሃል ዘሎ ኣብኡ ዘድልዩ ባእታታት ኩሎም ኣብ ኣፍሪካ እዮም ዘለዉ ኣፍኮርስ ነቲ ማዕድናት ጥራይ ንክሸይጥ ከም ኣፍሪካዊ ናይ ብሓቂ ዝሕዝንን ድዩ ግን ወላ ሓንቲ ሰረት ኣይገበራን ዘን ሃገራት እዚኣተን 60 ዓመት ናፅነት ረኺበን ወላ ገለ ከምቲ ዝድለ ኢንዳስትሪያሊ ኣይሰጎማን ዘለዋ ዳርጋ ከምዛ ኤርትራ ዕሸል ኤርትራ 30 ዓመት ገይራ 30 ዓመት ገይራ ክትብል ትኽእል ኢኻ 60 ዓመት ገይረን ከምኡ ደይኮነን ተመራሪሖም ዝኸዱ ዘለዉ what change do you see እንታይ ለውጢ ትርኢ ድሕሪ ኤርትራ 30 ዓመት ድከታት ዘፅግብ ውግያ ተን እኮ ካብቲ መግዛእቲ ቀጥታ እያ ናፅነተን ረኺበን ተርጀም ኣለዎም ኤርትራ ሲ ኣብ 50ታት ናፅነታ ከም ትረክብ ዘላ ኩሉ ትሕቲ ቅርፅን ኢንፍራስትራክቸርን ኢንዱስትሪን ገለመለ ካብቲ ገዛእቲ ሓይልታት ምስቲ ኩሉ ናፅነትካ ክትረክብ ከለካ ካሊእ እዩ ናይ ኤርትራ ግን ዓዲ እንግሊዝ ክንደይ ትሕቲ ቅርፂ ሰሪቓን ኣበላሽያን ድሕሪያ ኢትዮጵያ ድማ ኩሉ ዕንያን ሰሪቓን ኣብ መወዳእታ ዝባደመ ሃገር ሒዝና ወፂና ድሕሪኡ ድማ በታ ዝባደመት እውን ቀልጢፎም ክምዕብሉ ዝኽእሉ ዝነበሩ እገዳን ዕፅዋን ክባን ገይሮም ካነ እዛ ሃገር እዚኣ ሰላም ከልዮማ ስለዚ ኦልዌይስ ብዛዕባ ኤርትራ ክትዛረቡ ከለኹም ብደሰይም ቋንቋ ደሰይም ኣጠማምታ ኢትዮጵያ ራእዮ ኣዲስ ኣበባ ራእዮ ኣለዉ ብዚ ሶሻል ሚድያ ትሪኦም ኢኻ ትጉሂ ኸማን እዚኦም ሰባት እዚኣቶም ኤርትራውያን እዮም ናይ ብሓቂ ክትብል ትግደድ
ኣዲስ ኣበባ ስእሎም ፅዮምስ ምስ ኣስመራ ይወዳድሮ ሃው ብኸመይ ሎጂክ ኢኻ ከተወዳድሮ ትኽእል ምክንያቱ ኣዲስ ኣበባ every opportunity ነይርዎም ኣብ ቅድሚ ዓለም ከም ጃፓን ክኾኑ ተርጀም ኣለኹ ደቡብ ኮርያ ዝበሃል ዘለኮ ኢትዮጵያ ኣብ ኩናት ናይ ኮርያ ዝነበረ ሰራዊት ሰደደት ሃገር እያ እዛ ኮርያ ትበሃል ሃገር ኣሜሪካ ናይ ካፒታሊስት ብሎክ ዝበሃል ኣሜሪካን መሻርክታን እቲ ናይ ኮሙኒዝም ዝበሃል ራሽያን ቻይናን ዝርከቡ ዝዋግእሉ ዝነበሩ መዋግእ ባይታናቶም ድማ እዚ ኮርያ ዝበሃል ነይሩ ኣብ ውግእ ናይ ኮርያ ኢትዮጵያ ሰራዊት ሰደደት ሃገር እያ ታሪክና እንታይ እዚ ስለዚ ኮርያ ክድብደብን ክጭፍጨፍን ከላ ኣብ ኣደዳ ድኽነት ከላ ሰራዊት ምስ ኣሜሪካ ኮይና ክሰድድ ዝኻለት ሃገር ኢትዮጵያ ኢና ንዛረብ ዘለና ሎሚ ግን ከይዱ ነፋሪታ ተሰኪሙ ፕራይም ሚኒስተር ገለ ካብቶም 48 ሃገራት ናይ ኣፍሪካ ክረኽብዎ ዝኽእሉ ንእሽተይ ክፋል እንተረኸብኩን ይኣኽለኒ ብምባል ስርሑ ኣወንዚፉ ንኮርያ ይኸይድ ኣሎ ሜቢ 6-7 ግዜ ዕቤት ዘለዎ ሃገር ሒዙ ከሎ ብዝሒ ዘለዎ ህዝቢ ሒዙ ከሎ ስለዚ እቲ ሪያሊቲ ሃገራት ምውድዳር ፅቡቅ ኣይኮነን ግን ብፍላይ ንኤርትራ ክሳብ ሕጂ ኣብ ትሕቲ እገዳ ዘላ ዝለዓለ እገዳ ዝበሃል ናይ ኤውሮፓ ሕብረት ናይ ኣሜሪካን እዩ ስለዚ ኣብ ልዕሊኡ ዝለዓለ እገዳ ወሪድዋ ዘላ ሃገር እሞ ካብ ቅድሚ እውን ናይ ዩናይትድ ኔሽንስ ዝኣክል እገዳ ዝነበራ ነዚ ኩሉ ተፃብኦ ምስ ውሕድ ህዝባ ምስ ውሕድ ፀጋታት ሰለይ እናበለት ሳዕ ሕጂ ጠጠው ዝበለት ሃገር ምስተን ኣይኮነን ክእገዳሲ ዓለም ምሉእ እናሓገዘን ዘይሰለጠን ሃገራት ኣወዳዲርካ ከምኡ ክትብል ከለካ ቁርብትለይ ሓደ ከምኡ ክትዛረብ ከለካ ንስኻ ንባዕልካ እውን ትዕዝብቲ ነገር ኣፕል ቱ ኣፕል ኢኻ ተወዳድሮ ዘለካ ይብሉ ኣራንሺ ምስ ትፋሕ ተወዳድሮን ኢኻ ምክንያቱ ተመሳሰልነት የብሎምን ነንበይኖም ስለዝኾኑ ስለዚ ኤርትራ ድማ ምዚኣተን ሃገራት ተወዳድራ ኣይኮነን እስከ ሓደ ናይ ኣፍሪካዊ ነይራ ኣብዚኣ ናቱ ፊድባክ ክንርኢ in the upcoming South Korea Africa summit. The answer to this question may vary depending on each country, but generally speaking, what are the expectations of participating countries and their key areas of interest? Well, it's just like you said, expectations depend from country to country. However, I think there are areas in which African countries are expecting to gain from the cooperation with South Korea. So, for example, according to some recent estimates from the World Bank, more than 100 million people in Africa have no access to electricity. So, in that sense, I think that is an area in which Korea's, technology in Africa. So ከምዚ ንሪኦ ዘለና ባይ ዘ ወይ ኣብ ዝሓለፈ ክንደይ እዋናት እዛ ኮርያ ትበሃል ምዚ ባንኪ ልምዓት ናይ ኣፍሪካ ዴቨሎፕመንት ባንክ ብዙሕ ጆይንት ስምምዓት ጌራ ብዙሕ ካፒታል እውን ኣብቲ ባንክ እቲ ኢንቨስት ዝገበረት እያ ስለዚ ሓደ ካብቲ ዕላማታት ናይቲ ባንኪ ልምዓት ኣፍሪካ ድማ ንኣፍሪካ ምልቲ ኤሌክትሪሲቲ ኣክሰስ ወይ ከዓ ኣክሰስ ቱ ፓወር ንፀዓት ቀረብ ናይ ፀዓት ንምዕባል ዝብል ስለዝኾነ ወይ ከዓ ፓወር ኣፍሪካ ዝብል ካብተን 5 ዕላማታቱ ስለዝኾነ ኣብውን ኢንቴግሬሽን ኣሎ ኣብውን ሓበራዊ ስራሕ ክስራሕ ይኽእል እዩ ኮርያ ድማ ወላ ኣብ ኒኩለራዊ ቴክኖሎጂን ቅድሚት ዘላ ሃገር እዚ ሃገር እዚ ኣብ ውሽጢ ሓፂር ግዜ ሱርበት ካብ ለውጢ ክገብር ዝኻለ ቪድዮ ሰሪሐ ነይረ ብዛዕባ እዚ ሃገር እዚ ምናልባት ከይትኩም ራእይዋ ክሳዕ ከመይ ገይሩ እዚ ሃገር እዚ ካብ ሓደ ኣደዳ ድኽነት ኣብ ውሽጢ ልክዕ ከምቲ ናይ ቻይና ንሪኦ ዘለና ኣብ ሓፂር ግዜ ኣብ ዝለዓለ ብራኸ ናይ ቴክኖሎጂ ዝበፅሕ ሃገር ምዃኑ ሎሚ ድማ ንኣፍሪቃ ዝኣክላ ሃገራት ሙሉአን ዓዲሙ ምስኣተን ኮላቦሬሽን ክገብር ዝፍትን ዘሎ ንእሽተይ ሃገር ምስ ኮንቲነንት ሙሉእ ዲል ክገብር ዝሓስብ ዘሎ ኢና ንዛረብ ዘለና ኖ ወንደር ኣፍሪካ ሓደ ግዜ ውርደት ዝስማዓ have no access to electricity. So in that sense, I think that is an area in which Korea's, technology and Africa's huge reserves of critical, the so-called critical minerals can synergize. So Korea, for example, could invest in building, the downstream industries, for example, to build, batteries and, solar energy to deliver, energy to African countries. I think that is one area in which African countries are expecting to gain from this summit. And besides, just to build from what I might be. Quite frankly, ክንዛረብ ከለና ኣንጻር ኤስያውያን ሕማቅ ኮይኑ ከይስማዓኩም እምበር ካብ ጣልያን ዝገበረቶ ኮንፈረንስ ኣፀቢቑ ናይ ኮርያ ከም ዝሓይሽ ክትፈልጡ ኣለኩም ኮርያ ኢኮኖሚካሊ ንመፃኢ ረፕረዘንት ዝገብር እዩ ጣልያን ይኹን ኤውሮፓ ናይ ቀደም ሓይልታት እዮም ናይ ሕጂ ይኮኑን ኣብ ቴክኖሎጂ ይኹን ኣብ ካልእ ዝኾነ ዘየለዉ ሃገራት እዮም ኮርያ ክበሃል ከሎ ግን ኣብቲ ቀንዲ ቅድሚት ዘሎ እዩ ባይ ዘ ወይ ናይ ኮርያ ክንዛረብ ከለና ቅድሚ 4 መዓልቲ ገይሮሞ ዝነበሩ ቅድሚ 8 ገይሮሞ ዝነበሩ ዋዕላ ድማ ክንርኢ Cool neighbors, China, Japan and South Korea have a long history of diplomatic tensions. But for this first trilateral meeting of its kind in more than 4 years, the mood was upbeat.
Representing nearly a quarter of global economic activity, together they form an economic powerhouse, which the South Korean hosts want to develop. 우리 3국의 협력을 통해 Through the ቅድሚ ዝተወሰነ መዓልታት ጥራይ ሓደ ትራይላተራል ዝበሃል ቻይና ደቡብ ኮርያ ከምኡ ድማ ጃፓን ዳርጋ ሓደ ርብዒ ቁጠባን ሓደ ስልሲት ቁጠባ ናይ ዓለምና እዮም ሬፕሬዘንት ዝገብሩ እዞም ሰለስተ ሃገራት እየ ዝብለኩም ዘለዉ ቻይና ደቡብ ኮርያ ከምኡ ድማ ኣብ ጥቆም ጃፓን ሰለስተ እዚአን ብሓደ ዋዕላ ገይረን ነይረን እዚአን ከዓ ሰለስቲአን ድማ ኣብ ምንታይ ተሰማሚዐን ኣሜሪካ መንጎናት እያ ሓዊ እንድያ ክትእትወለን ትፍትን ደላ ምክንያቱ ንጃፓንን ንደቡብ ኮርያን ከም መሳርሒ ናታ ተጠቂማ ነዚ ኩነታት እዚ ወሲዳ ሓዊ ክትእትወለን ትፍትን ኣላ እንተኾነ እዚአን ሃገራት እዚኣተን ኣብ መንጎና ዘሎ ሽግራት ሓሊፍና ናትና ጉዳይ ከነሳልጥ ክንክእል ኣለና ኣብ ምባል በፂሐን ነይረን ስለዚ እዚ ድሕሪ 2-3 ዓመታት ኣብ ዝልዑል ደረጃ ናይ ቴንሽን ዘለዎ ግዜ ሰለስቲአን ሃገራት ምርኻበን ሓደ ተስፋ ዝሃበይ ነይሩ ነቲ ኤስያ ዝበሃል ተወሳኺ ሕጅብ ሲንጋፖር ዝካየድ ዘሎ ናይ ሴኩሪቲ ዓለም ሴኩሪቲ ኣሜሪካን ቻይናን እውን ኣብ ሓደ ጣውላ ዝራኸበሉ ዘለው ኣብኡ እውን ተመሳሳሊ ኤስያ ኣብ ዓለም እቲ ቀንዲ ንፀገማቱ ኣብ ውግእ ዘይወስድ ኮንቲነንት እዩ That's why ዓብ ውግእ ኣብ መንጎ ሃገራት ኣብ ኤስያ ኣጋጢሙ ዘይፈልጥ እዩ ዝበሃል ኤስያውያን ክንምንታይ ፀገም ብፍላይ እቶም ማእከላይ ምብራቅ ግደፎም እዞም ጥቃና ዘለዎ ዓረብ እቶም ካልኦት ኤስያውያን ተሪኻዮም ሃገር ንሃገር ቻይናን ራሽያን ትፈልጥ ቻይናን ህንድን መዓት ሰራዊት እዩ ዘለዎም ኣብ ግንባር ብፍፁም ግን ብበትሪ እዮም ዝባሱ ጥይት ክትኮስ የብሉን ኢሎም ነፍሲ ወከፍ ፅኑዕ ዝኾነ ትእዛዝ ስለ ዘለዎ ፊሊፒን ምስ ቻይና ባሕሪ ፀገም ኣለዎ ብምንታይ ብማይ እዮም ዝባሱ ኣብቲ መርከብ ማይ ገይሮም ስለዚ ውግእ ዝበሃል ክትኩሱ ዘይደልዩ ህዝቢ እዮም እዚኦም እዚ ድማ እዩ ንኤውሮጳውያን ኣፀቢቆም ዝቅድሞም እዚኦም ሰባት እዚኣቶም ኤውሮጳውያን ሙሉእ ታሪኮም ተመሊስካ ታሪኻዮም ብጀካ ደም ምፍሳስን ውግእን ካላ ይፈልጡን እዮም ኣፍሪካ ከምኦም ኣይኮኑን ኣፍሪካውያን ነዚ ደም ካብኦም እዮም ተማሂሮሞ ኣፍሪካ ከምዚ ደማውነት ኣይነበሩን ኤውሮጳ ግን ታሪኮም ተመሊስካ 1000 ዓመት ድዩ ዋላ 2000 ዓመት ኩሉ ግዜ ደምነት ክሳብ ኣብዚኣ ካልኣይ ኩናት ዓለም ቀዳማይ ኩናት ዓለም ክልቲኦም ኣበይ እዮም ተዋጊኦም ኣብ ኤውሮጳ እኮ እዩ ነይሩ ኣብ ካልእ እኮ ኣይኮነን ነይሩ ኣብ ኤውሮጳ ቀዳማይ ኩናት ዓለም ካልኣይ ኩናት ዓለም ሕጂ ድማ ሳልሳይ ኩናት ዓለም ተጀሚሩ ኣብ ኤውሮጳ ክጀምር ቢኮዝ ናይ ደምን ናይ ባእስን ናይ ጭካነን ቀዳሞት ኣብነት ንሶም እዮም ካልእ የለን ኣብ ኤስያ ዝጀመረ ቀዳማይ ኩናት ዓለም የለን ወይ ኣብ ኣፍሪካ ዝጀመረ ስለዚ ተሓቂ ከም ዘለዎ ክንወስዶ ክንክእል ኣለና ከም ዘለዋ ድማ ክንዛረበላ ክንክእል ኣለና ክንደይ ግዜ ፋብሪኬትድ ገይሮም ንሶም ማኒፕሌት ገይሮም ንሰባት ካልእ ዓለማት ናይ ውግእ ምዃኑ ንሶም ስልጡናት ምዃኖም እዮም ክእምኑካ ዝፍትኑ እቲ ሪያሊቲ ኣብ ታሪክ ተመርኪስካ ተተዛሪብካ ግን ቀዳሞት ናይ ውግእን ሽግርን ደምነትን ቀተልትን ጨካናትን ንሶም እዮም ንሙሉእ ዓለም ዝኸፈ ገበናት ፈፂሞምላ ባርነት ይኹን መግዛእቲ ይኹን ጭቆና ይኹን ጭፍጨፋ ዝገበሩ ክንዶም ዝገበረ የለን ሎሚ ግን ናይ ሞራል ፃድቃን ኮይኖም ከምዚ ጲላጦስ ኢዶም ተሓሲቦም ንዓለም ክፈርዱ ይፍትኑ ነይሮም ድሮ ድማ እቲ ናይ ቀደም ወልፎም ሕማሞም ተመሊስዎም ድማ ንሓትሕዶም ክጨፋጭፉ ንሪኦም ኣለና ሕጂ ድማ ናብ ሳልሳይ ኩናት ዓለም ክወስድዋ ይደናደኑ ኣለዉ ግደፉ ዝብሎም ሰብካ የለን Cooperation of our three countries, we must strive to improve the health, safety, living standards, and quality of life of our people. Just ahead of this meeting, North Korea ensured it would be on the agenda, announcing its intention to... So, ከምዚ ንሪኦ ዘለና እቲ ኩነታት እዚአን ሃገራት እዚኣተን ሰለስቲአን ኣብ ሓደ ስምምዕ ከለዋ ሕጂ ድማ ኮርያ ኣብ ዲፕሎማሲ ክሳዕ ክንደይ ነቲ ናይ ኣሜሪካ ኣካይዳ ገዲፋ ናታ መንገዲ ናታ ደስቲኒ ክትገብር traveled to the Republic of Korea to attend the South Korean African Leaders Summit. President Isaiah Afwerki left for South Korea at the invitation of the government of the Republic of Korea to attend the South Korean African Leaders Summit. The first summit of South Korean and African leaders, to be held in Seoul on June 3 and 4, under the theme Shaping the Future Together for Common Growth, Sustainability and... So, President ኤርትራ ብዕድመ ናይቲ ፕሬዚደንት ናይ ደቡብ ኮርያ ዝተገበረሉ ናብቲ ዋዕላ ክሳተፍ ከይዱ ዘሎ እዚ ድማ ፅቡቅ ኣንፈት እዩ ስለምንታይ ከምኡ ክኸውን ክኢሉ እንተኢልና ድማ ደቡብ ኮርያ ሓንቲ ካብተን ጥቡቅ ዝምድና ምስ ኣሜሪካ ዘለዋ ሃገር እያ ኣብ ኤስያ ገለ ካብተን ዝጠበቐ ዝምድና ዘለዋ ምስ ኣሜሪካ ደቡብ ኮርያ ስለዚ ምስ ደቡብ ኮርያ ኣብ ዲፕሎማሲ ኣብ ከምዚኦም እታዋ ኤርትራ ኩሉ ግዜ ኣፍ ደገናታ ምስ ራሽያን ቻይናን ጥራይ ከም ዘይኮነ እንታይ ዳ ናብ ኩሉ ኣንግል ዘይሸራዊ ከርባሓና ይኽእል እዩ ምፃና ብማዕርነት ክሰርሕ ይኽእል እዩ ዝበልዎ ተመሳሳለ ስጉምቲ ንልክዕ ከምቲ ናይ ጥልያን ንረኣናዮ ሕጂ ድማ ናይ ደቡብ ኮርያ ንርኢ ኣለና እዚ ድማ ቨሪ ኢምፖርታንት ስቴፕ እዩ ምክንያቱ ኣሜሪካ ድያ መፅያ ኣብ ኣፍሪካ ክሰርሕ ራሽያ ድያ መፅያ ኣብ ኣፍሪካ ክሰርሕ ቻይና ድያ መፅያ ኣብ ኣፍሪካ ክሰርሕ it doesn't matter እንታይ ኢና ንርኢ ዘለና ኤርትራ ምስ ኩሉ ማዕረ ምሳ ክሰርሕ ንዝደሊ ብልውነት ከም ዘለዋ ኣፍ ደገናታ ክፉት ከም ዝኾነ ዝገልፅ ሓበሬታ ኢና ንርኢ ዘለና እዚ ድማ ዳርጋ ዝበዛሕና እንደልዮ እዩ ስለምንታይ ኤርትራ ኣብ ሓደ ብሎካትያ ነፍሳ ክትዓፁ የብላን ንኩሉ ክፉት
نيرترا لولاونتا زخبر بمعرنت مسا كسرح نزخل زبله كله موسو خسرح صقام كم زي بلا هنا نرزلنا ناي بحكي صبوق زغوني اجباب كم تنحنا بمعدو خينا نزاربو زلنا ون لكعتي منقس زخدو زلو منقدي كم ترى ايرترا كتريو خلغا ايرترا يامان صقامن اب حدا باقواتي انا حدا كتنصلا يندلنينا سلمتاي نشتي هاجرينا احنا ربحانا ترايد واصعنا مخنياتو نتحدا مين كانت حدا تطلملو ديكونس اوف كورس ايرترا كم زكالوت نربحان نجيراي لا تخيد هاجراي كونتن برينسيبل ديا بمتكل تخيد هاجراي اب تشاينا ناب كوريا تخيد كلا نتشاينا دربياي كونتن متكل الله جن لك تشاينا كما دما مس كلنا ديل تكبر بدهم له ناب كلن نخلن معرنات بزلو وين سيتويشن كفتر كله مسومون ديل تكبر لازم ايرترا تخطلو دلا دما بعقما نخلو افتكتات كفوت مخانو سلازي ازين ريو زلنا تريو دما صبغ نغريو وصيت دما ምናልባት ካብቲ ዝርአ ክቕንስ ዝኽእል ክግበር ዝኽእል ካብቲ ዞባ ድማ ብዙሓት ከይዶም ስለ ዘለዉ ነቲ ዞባና እውን ኣብ ከምኡ ክራኸቡ ከለዉ ኦንሳይድ ላይንስ ኣገዳስነት ክህልዎም ይኽእል እዩ ነቶም ካልኦት ዓለማትና ረኣዩ ከለዉ እውን ነቲ ዘሎ ቴንሽንስ ኣብቲ ዞባና ሓደ ዓይነት ፀገም እዩ ዘለና ኣብ ዞባና ንሱ ድማ ኣብዚ እዋን እዚ ካብ ኢትዮጵያ ዝብገስ ዘሎ እዩ ስለዚ ኢትዮጵያ ትበሃል ሃገር ሰላም ትትበና ነይራ ኤርትራ ሰላም ብሰላም ክትቅፅል ምኻለት ኢትዮጵያውን ፈትያ ኣይኮነትን ሰላም ናይ ኤርትራ ዝዘርግ ዘሎ ኣሜሪካ ዝበሃል ሓይሊ እዩ ኢትዮጵያ ከም መጋበርያ ስለ ዝጥቀም ዘሎ እዩ ስለዚ ኢትዮጵያ እውን ሰላም ክትረክብ ናይ ወትሮ ትምኒትና እዩ ግን ኢትዮጵያ ሰላም ዝሰኣነት ብሰንኪ ኤርትራ ኣይኮነትን ኤርትራ ርግኣት ዝሰኣነት ግን ብሰንኪ ኢትዮጵያ እዩ እዚ ከዓ ከምዚ ፍርዲ ገለመለ ኣይኮነን እጂ ንመለስ ኣብቲ ዞባና ነዊሕ ከይደ ኣለዎ ፕሊስ ላይ ግበሩ ቤት ምክሪ ሚኒስትራት ፌደራላዊ መንግስቲ ካብ ሕጋውን ሰላማውን ፖለቲካዊ ምንቅስቃስ ወፃኢ ክንቀሳቀሱ ዝፀንሑ ፖለቲካዊ ጉጅለታት የመሰለን በድምሩ ያከሰረን መዋጋት ነው። ከውጊያ ያለፈ ታሪክ ልንናገረው የምንችል ለልጆች የሚሸጋገር ማቆየት አልቻልንም። አጼ ቴዎድሮስ ብንል ውጊያ ነው። አጼ ምኒልክ ብንል ውጊያ ነው። እስካሁን ያለው ታሪካችን ውጊያ ነው። ዝገራ ፍለተካ እንታይ ዝብል ዘሎ አብይ አሕመድ ለንከነ ሓደ ኮሚሽነር ናይ ሰላም ወይ ካ ናይ ዲያሎግ ናይ ዲስካሽን ዝተባሂሉ ኣብ ዝቆመ ክዛረብ ከሎ እንታይ ዝብል ዘሎ ታሪክና ኩሉ ውጊ እዩ ካብ ውጊ ጠጠው ክንብል ኣይከኣልናን ሃፀይ ቴዎድሮስ ንበል ሃፀይ ምኒልክ ንበል ንጉስ ሃይለስላሴ ደርግ ንበል ይወደግ ንበል ንበዓሉ ንሱ ነፍሲ ሓዊሱ ንታሪክ ከብዙሕ ኮለል እኮ ዘብል ኣይነበሮን 5 ዓመት ኣብ ስልጣን ተሎ 5 ብመለን ብቁፅሪ ብጃካ ሓንቲ ዓመት 2018 ምስ ኤርትራ ዝነበራ ክሳብ 2020 ዝነበረት እምበር ኣብታ 2018 እውን ድሕሪ ኣብ 2019 ድሮ ኣብ ኦሮሞ ሕንፍሽፍሽ ጀሚሩ ነይሩ ስለዚ ንሱ ታሪኹ ንባዕሉ ውጊ እዩ እዚ ሃገር እዚኣ ድማ ብጀካ ውግእ ሰርቫይቭ ክትገብር ትኽእል ሃገር ኮይና ይትስምዓንን እያ ምክንያቱ ታሪኻ ብምሉኡ ኣብ ውግእ ዝተመርኮሰ እዩ ብሰላም ኣብ ሰላም ዘለዎ ብሰላም ክትነብር ትኽእል ሃገር ኣይኮነትን ምናልባት ካብ 2000 ክሳብ 2018 እኮ ሰላም ያ ነይራ ሃገር ክትብል ትኽእል ነው ሰላም ኣይነበረትን ንኤርትራ ክዋጋእ እያ እናበለት እያ ሰላም ነይራ ኩሉ እቲ ነታ ሰላም ኣርቲፊሻል ሰላም ኣብ ኢትዮጵያ ዝነበረ ምስ ኤርትራ ኣብ ወሓውሲ ውግእ ስለ ዝነበሩ ጥራይ እዩ ምስ ነፍሳ ብሰላም ክትነብር ትኽእል ሃገር እንታይ ይብሉ ነይሮም እስከ ተም ፕሮፓጋንዳ ናይ ሻዕብያ ናይ ህወሓት ሕጂ ኮይና ክንሪኦ ከለና እቲ ሓቂ ኣይናይ ምዃኑ ይበርሃልካ እንታዮም ዝብል ነይሮም ኣብ ኤርትራ ዘሎ መንግስቲ ብጀካ ውግእ ሰርቫይቭ ክገብር ኣይክእልን እዩ ውግእ እዩ ጠጠው ኣቢሉ ዘንብሮ ዘሎ ኢን ሪያሊቲ ንሳቶም እዮም ብዘይ ውግእ ጠጠው ክብሉ ዘይክእሉ ይወደግ ዝነበረት ናይ ህወሓት ሓይሊ ቲፒኤልኤፍ ብዘይ ውግእ ጠጠው ከም ዘይብል ይፈልጥ ነይሩ ሎሚ ድማ ድሕሪ ዝመፅእ ኣቢ ልክዕ ከምኡ ብዘይ ውግእ ጠጠው ክብል ከም ዘይክእል ይርአ ኣሎ ኤርትራ ብዘይ ውግእ ጠጠው ክትብል ከም ትኽእል ንሪኦ ኣለና ውግእ ከም ዘየድልያ ቀደም ዘይኮነ ወላ ሕጂ እውን ብዘይ ውግእ ሃገር ክትቅፅል ከም ትኽእል በሽጥ ዕምዋ ክትቅፅል ከም ትኽእል ኢና ንርኢ ዘለና ስለዚ እቲ ብውግእ ከም ነዳዲ ንውግእ ኣጀንዳ ተጠቂሙ ኣብ ስልጣኑ ክቅፅል ዝኽእል እንተዘየለ ውግእ እንተዘየለ ዘይተኣደነ ክምለስ ዘይክእል ሕቶታት ዘለዎ ሃገር እሳ ኤርትራውነት እዩ ዘለዎ ኤርትራ ሓንቲ ሃገር እዩ ቃሮራ ወይ ከዓ ሳሕል በይኑ ተነፂሉ ሃገር ክኾን ኣይደልን ወይ ከዓ ባርካ በይኑ ተነፂሉ ሃገር ክኾን ኣይደልን ወይ ዓፋር በይኑ ተነፂሉ ሃገር ክኾን ኣይደልን ዘሎ ወይ ከበሳ ተነፂሉ ዘባሉ ብድሊ ዋላ ዞባ
ዞባ ማዕከል ተነፂኡ ሃገር ክኸውን ዝደሊ የለና በኤርትራ ኩሉ ሰብ ብሓንቲ ሃገር ክኸውን ይዝደሊ ምናልባት ኣብ ደገ ኣለዎ ሓደ ንዓታቶም ጠሚትካ ፖለቲካ ናይ ኤርትራ ኮሚልካ ክትዛረብ ከማን ፅያፍ እዩ ስለዚ ኤርትራ ከም ሃገር ንክትቅፅል ፀገም ዝበሃል ዘይብላ ሃገር እያ እዚኦም ግን ሰላም እንድሕር ኮይኑ ምስ ኤርትራ ሙሉእ ሰላም ተኮይኑ معات حتى يزل على لهم أوروما هاجر ناتي كجبري يزل لك أمحارة ناتي هاجر جبري دلي تجري ناتي هاجر يايبل عفار كمو صومال كمو سلزي تم بين شانقول كارلو تقاتلهم سلزي إذا هاجر زيا وتون كود كم هاجر نخد كتصل كجبرات زخيل وقي أنت زي اللي كم هاجر كت كتصل هاي تخلنيها سلامتاي أمونقوم زل جاب نخشفنه كبيت سرحيو I think كاو تبجيسيو أبحنت فيديو تقلال لا تي كومبرومايس هنا نقبر نخلونا يزول زلوا أبجاس كان اسمها ሲደመር ኪሳራ ነው ሲደመር ውድቀት ነው ሲደመር ደህንነት ነው ከዚህ ለመውጣት አዲሱ መንገድ ምክክር ነው አዲሱ መንገድ ውይይት ነው የቻልነው እንታይ ዝብል ዘሎ ሓድሽ መንገዲ ምኽሪዩ ክንዘራረብ ክንክላለና ይዝብል ዘሎ በኻልከ ቅድሚ استوسن معلتات كثير የተመለመሉ አዲስ ተመራቂ ወታደሮች ሲሆኑ በዛሬው ዕለት አሸኛኘት ተደርጎላቸው ወደ አማራ ክልል እንዲንቀሳቀሱ ተደርገዋል። ጦርነት ይብቃ፣ ጠመንጃ ይውረድ፣ ሁላችሁም በጠረጴዛ ዙሪያ ተቀምጣችሁ ተነጋገሩ የሚለውን የአሜሪካ መንግስትን የአውሮፓ ህብረትንና የሌሎች ሀገራትን ምክርና ሐሳብ አልቀበልም እዚ ቅድሚ ዝተወሰነ መዓልታት ዝነበረ እዩ በዚ ኮሚሽን ናይ ሰላም ጌራ ዲስካሽን ክገብር ዘረባ ክንዘራረብ ኢና ገለመለና በለ በዚ መናውራ ይገብር በቲ ድማ ኣማይት ኣሽሓ ሰራዊት ናቱን ኣምሓራ ገፁ ሰዲዱ ብዙሕ ሓደገኛ ህልቂት ክፍፀም ከም ዝኽእልን ወይ ከዓ ምክንያቱ ዓሌታውነት ዘለዎ ውግእ ስለ ዝኾነ እዚ ናይ ዓሌት ምጥፋእ ወይ ከዓ ጀኖሳይድ ኢሎም ብዙሕ ግዜ ዝዛረበሉ ክፍፀም ከም ዝኽእል ብዝለዓለ ስኬል ክፍፀም ከም ዝኽእል ስለምንታይ ኣምሓራን ኦሮሞን ማለት ሓደ 27 ሚሊዮን كون كله ሓደ 35 ሚሊዮን እዩ ስለዚ ትዛዓበየ ክልተ ብሄር እዩ ኣብ ንሓት ሕዱድ ተፋነን ደሎ እዚ ማለት ድማ ሰፊሕ ዝኾነ ሓደገኛ ደማዊ ኩነታት ክፍጠር ከም ዝኽእል ዝንገር ዘሎ ስለዚ በዚ ሰላም እናበለ ነቲ ኤውሮጳን ኣሜሪካን መዕበሲ ቃል በቲ ድማ ሰራዊቱ ይሰድድ ኣሎ እዚ ጥራይ ግን ኣይኮነን ኣብዛ ሓዲ ዘሎ ካልእ ገይሙን ኣሎ ኣብዚያ ጀሚረልኩም ፀንሐ ስምዕዋ እዚያ ቤት ምክሪ ሚኒስትራት ፌደራላዊ መንግስቲ ካብ ሕጋውን ሰላማውን ፖለቲካዊ ምንቅስቃስ ወፃኢ ክንቀሳቀሱ ዝፀንሑ ፖለቲካዊ ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ድንጋጌ ዝሓዘ መማሓሻ ኣዋጅ ናብ ባይቶ ወከልቲ ህዝቢ ልኢኹ ኣሎ እዚ ነቲ ኣብቲ ኣብ ግብሪ ዘሎ ኣዋጅ መረፃ ኢትዮጵያ ምዝገባ ፖለቲካዊ ሰልፍታትን ስነ ምግባር መረፃን ኢትዮጵያ ዝተገበረ መማሓሻ ህወሓት ሳኑ ሕጋዊ ፍሉጦም ሰልፊ መሊሱ ንኽረክብ ዘቕረቦ ሕጋዊ ሕቶ ዝምልስ ክኸውን እዩ እቲ ቤት ምክሪ ሚኒስትራት ሪዋለሁም ታገይም ህወሓት ናብ ፖለቲካዊ ፀወታ ንኽምለስ ሕጂ እውን እቲ መጀመርያ ግብረ ሽበራ እዩ እዚ ቴሮሪስት ተባሂሉ ካንሰልት ኮይኑ ዝነበረ ኖ ግብረ ሽበራ ኣይኮነን ተባሂሉ ሕጂ ድማ ሪኣብዴትድ ኮይኑ ከም ፖለቲካዊ ሰልፊ ኮይኑ ኣብቲ ፀወታ ናይ ኢትዮጵያ ክምለስ ዘኽእል ሕግታት ኣብ መንዳፍ ይርከቡ ይብልዎ ኣለዎ ስለዚ ሙሉእ ብሙሉእ ኣላይመንት فدرال منقسي مسنا تجري حيلي أبحد مسمر كم زلوا زتنبك كناتات يونيش نسمعه. لو معربي عشرة سلسلة كومبت عبزو كيدا عقبانة تزغربوا لممحاش عواج تقبلون أبايتو كل تزبي كم زلاخهم بيت صحفة كدماي من يسراف لي طلام. تي بيت صحفة عبزو رقو حبريتا بيت مغرب من يسرات عبر بعتا وجازو تيوسان كم زحلفي ملكة الزناب بايتو كل تزب غريب زلوا مامم بزي حقو من قدس رخب الجنزب حقو ملكة تحس كام مغربن نقبرش براب الجنزب ናይ መሐጋዝን ዝበሉ ገበናትን ምክልኻልን ምቁፃርን ዘቕረበ ኣዋጅ እውን ይርከቦም ብተወሳኺ ኣዋጅ ምምላስ ንብረትን ስርዓት ዕድጊት ውፅኢታት ንዳድን ንምድንጋይ ብወሎም ኣብቲ ሎሚ ዝተኻየደ ኣኼባ ቀዲሙ ዝተጠቐሰ ጉዳይ ኣዋጅ መረፃ ምዝገባ ፖለቲካዊ ሰልፍታትን ስነ ምግባር መረፃ ከምዚኣ ንሪኣ ዘለና ሓንቲ እዚኣ ቅድሚ ሕጂ እዛ ቪድዮ ገይረልኩም ነይረ ምዚኣ ተሓይዘ ክዛረባ ስለ ዘለኹ የስምዕዋ እዚኣ ሕጂ የወጣው መረጃ እያነጋገረ ነው። ህወሓት ኤርትራን ለማጥቃትና የኢሳያስ አስተዳደርን ለመገርሰስ እየተንቀሳቀሰ ነው የሚል መረጃ ተሰምቷል። ህወሓት በቅርቡ ለ60 ቀናት ግምገማ ብሎ በተቀመጠበት ወቅት ኤርትራን አስመልክቶ 3 የአጀንዳ ወረቀቶች ቀርበው እንደነበር ተሰምቷል። ስማቸው እንዲጠቀስ ያልፈለጉ የፖለቲካ ተንታኝ ከሰሞኑ ለሪፖርተር ጋዜጣ በሰጡት አስተያየት ላይ ህወሓት በ60 ቀናቱ ግምገማ ወቅት ኤርትራን አስመልክቶ 3 አማራጭ ሀሳቦችን አቅርቦ እንደነበር ገልጸዋል። ተንታኙ አንዱ የኢትዮጵያ ሁኔታ ያበቃለት ነውና በደም በቋንቋና በባህልም ከምን መስለው ኤርትራ ጋር ተጣምሮ ወደብ ያለው ነፃ ሀገር መፍጠር ይቻላል የሚል ነው ይላሉ። የኤርትራ መንግስትን ማስወገድና በምትኩ ተስማሚ አገዛዝን የመመስረት ሀሳብ የያዘ ሰነድ ነው ሲሉ ተደምጠዋል። ተንታኙ ሁለተኛው ሰነድ አሁን ባለው ሁኔታ የትግራይ ህልውናን ማስጠበቅ የሚቻለው የኢትዮጵያ የደህንነት መዋቅርን በመጠቀም ነው የሚል ሲሆን ከኢትዮጵያ መንግስት ጋር
سنتهم تقبروا زلو تي بلان مجمريا تا ناي تግራይ استراتيجيكاوي كان ينوح عوت وي كان ينوح حلمي وي مدب حلمينا نبلو حلمي زي ني ابي ኤርትራን عنا ዝመስል ዘርናዶ ገለዶ ደብልወት ኩሉ ግዜ ተዛረብዎ ነገር ማለትዩ ንዑ ተጠቂምካ ነታ abi ኤርትራ ዘሎ መንግስቲ አሊኻ ወደባታን ኩሉ ነገራታን ዘለዎ ሃገር ዓባይ ሕልሚ ዓባይ ትግራይ ማለት እዩ ንሃገርካ ከም ሃገር ምቋም ክሳብ ሕጂ ድሕርዚ ኩሉ ጌጋታትን ውድቀትን ስቲል ትሕልሚ ከም አጀንዳ ከም ስትራቴጂ ይሕዞምዎም ዘለው ንዑ ንመብፃሕ ግን እሱ ናይ ነዊሕ ሕልሚ ክኸውን ከሎ ኣብ ቀረባ ክግበር ዝኽእል ግን ኣብታ ኢትዮጵያ ትበሃል ዘላ ሃገር ከመይ ጌርካ ቦታኻ ተጣጥሕ ስምዕዋ እዚ ሕጂ እዚኣ ጥብቅ አጋርነት መፍጠርን ያስቀደመ ነው ይላሉ። ሶስተኛው ደግሞ የኢትዮጵያ መንግስት የተዳከመ ነውና ከአማራና ከሌሎች የታጠቁ ኃይሎች ጋር ተሰልፎ መንግስቱን መጣል ይቻላል የሚል ሐሳብ የያዘ ሰነድ ነው ብለዋል። ለጥቀውም የህወሓት ኃይሎች እነዚህን ሶስት መሰረታዊ እንታይ ዝገብር ዘሎ ሕጂ ህወሓት ኣብቲ ፖለቲካ ናይ ኢትዮጵያ ተመሊሱ ምስ ኢትዮጵያ ምስቲ ፌደራል መንግስቲ ተሻሪኹ ናይ አሜሪካ ደገፉን ስለ ዘለዎ ኩሉ ግዜ ኣብቲ ፌደራል መንግስቲ ተመሊሱ ቦትኡ ንኽረክብ እሞ ብሓውሲ ፖለቲካዊ ፀወታት እዩ ድሕሪኡ ንኣዲስ ኣበባ ቦትኡ ስታብሊሽ ምስ ገበረ ዕልዋ መንግስቲ ዲ ክፍተን ወታደራዊ ስጉምቲ ዲ ክውሰድ ተፈላለየ ዕላማታት ክጥቀም ይኽእል ይኸውን ብሓፈሻ ግን ኣብቲ ፖለቲካዊ ፀወታ ተመሊሱ ከም ዘሎ ኩሉ ግዜ እታ ጌጋ ካልኩሌሽን ናቶም ግን ኣብ ልዕሊ ኤርትራ ዘነፀረ እዩ ናበይ ከተብፅሖም እያ ናብኦም ንገድፎ ሕጂ ናብቲ ካልእ ኣርእስቲ ክንሰግር ኢና እስከ ንስማዕ ሃገር ፅንዓት ሃገር ማለት ሃገር ትብዓት ሃገር ማለት ሃገር ዓቕሊ በሌስ ጉዕዞ ምስ ክቡር ባህሊ መናሎታ ንዱል ዓረ ከምዚ ናትና ዝሰገር ዝተዓርፈይ ዝተፆረይ ዝተዓጠታ ከይንገረይ ከምዚ ናትና ዝሰገረይ መስተንክራት ሆይ ዝሰዓረታ ከምዚ ናትና ዝሰገረይ መስተንክራት ዝሰዓርሆ كم زندريا زلنا تبغى تدرفي أنا في حراء مع تناصنا زدرفيا تخكل في حراء زدرف درفتها لك كانت مدرخ بتصبق زقلتيو بحكي بحر سنة بابنيا I think it giftنا سنة باب سلا زلو تريه خالك كانت مدرخو بتصبق كقلت زخل درفتات مسكت متاتو أيو زغرب أبز حلف عمتات كريو خلنا بحب صورات زنبرك على رستيو أزيو حيال سنة بابنيا مهانو ناتي مسكرنا زلي كونن ኣብዚያስ ከነምፃ ብዛዕባ እዚ ዝሓለፈ ክንዛረቦ ፀናሕና ኣብ ልዕሊ ኤርትራ ዝግበር ዝነበረ ንእሽተይ ኣብዚያ ሰለስቲዮም ዝሃብዋ ብፍላይ ዳንኤል ዝሃባ ሓበሬታ ነይራ እስከ ስምዕዋ ኣብዚኣ ጠቅላላ ምንጭናቱ ዋላ ናይ ሳይበር ኣታክ ምስ ተሓይስካ ካበይ ምዃኑ ፈሊጥና ኣለና መንን ኤርትራ ዋላ ብምዕራባውያን ሚድያታት ንብሎ ዓይነት ገይሩ ከትከዓደለ ዘሎ መበገሲኡ ንፈልጦ ኣለና ማለት ስለዚ ኩሉ ንዓቶም ዘይኮነ ግምታ ክንብል ንኽእል ኣብዚ ናይ ምዕራባዊ ዓለም ዘለና ንቕመጥ ዘለና ኣብ ዘለና ሕፅር ዝበላ ኣውሮጳ ኣሜሪካ ኣብታ ድግበር ሚድያታት ኣንፃር ኤርትራ ኮይኑ ዝበዝሕ ነገር እቲ ካልካን ውሕድ ኣሎ ስለዚ ብሓል ወገን ታንግላልና ሓሚቕና ኣለና ቶም ብዛዕባ ሃገርና ከምዝን ይተረተዓዊ ኢልና ክንቐብል ንኽእል ምክንያቱ ጋዜጠኛ ሶማልያ ዝገበሩ ዓዲ ከይዶም ችግለታ ሪኦም ገለ ሪኦም ርትዓዊ ነገር ክፅሕፉ ኣይንፅበቕን ሕጂ መብዛሕትኡ ግን ካብ መን ዝቕበል ስለዚ በዚ ሓደ ወገን ኢትዮጵያውያን ክብል ደሊ ተጋሩ ሓሩ ሁኬርስ እቶም ነታ ኤርትራ ንኸፍርሱ ደልዩ ግን ካብኦም ንላዕሊ ከዓ ኤርትራውያን ካልኦት ምእንቲ ለውጢ ልመፅእ ኣሎ ምእንቲ ፍትሒ ደልየ ኣለኹም ኢሎም ሙሉእ መዓልቲ ብዛዕባ ኤርትራ ዘይርትዓዊ ነገር ከኮልስዎም ዝውዕሉ ኣብ ትዊተር ድዩ ኣብ ካልእ ድዩ ንሱ እዩ ሕጂ ስእሊ እቲ ናራቲቭ እኒኹም ትረኻ ከምፅዎ ደልዮም ዘለው ርትዓዊ ዘይኮነ ጥራሕ ባላንስ ዘይኮነ ጥራሕ ይኮነስ ሓንቲ ገሃነም ዝኾነት ሃገር ዶ ትስእል ስለዚ ከምዚ ዝኾነት ካብኡ ሓሊፎም ደጋግምዋ እኳ እዮም ንዓና ጥራሕ ዘይኮነ ንጎረባብትና እውን ሰላም ትኽእል ሃገር ስለ ዝኾነት ሕጂ እኳ ኩሉ ነገር ፍሓዳ ኢልዎ እምበር ንሱዳን ዶ እምበር ኣብ ትቕፅል መደብና ክንርኢ ነቶም ኣሕዋትና ኣብ እስራኤል ዘለው ብሰንኪ ተፈቲሩ ዘሎ ባእስን ፀገማትን ኣብ ሽግር ወዲቖም ዘለው ንዓታቶም ንምሕጋዝ ዝግበር ዘሎ ካምፔይን ከም ዝትሪእዎ ዘለኹም ልዕሊ 1000 ሰባት
81,460 ኣብዛ ሕጂ ቪድዮ ክገብር ከለኹ ኣብፂሖም ኣለዉ ስለዚ እቶም ነዚያ ዘይፈለጥኩም ነቲ ብሰንኪ ባእሲ ዝግበር ዘሎ ኣብ ገዛ ተዓፅዮም ዘለዉ ስድራ ቤታት ብፍላይ ቆልዑን ኣዴታትን ወይ እውን በዚ ኩነታት እዚ ካብ ስራሕ ጠጠው ኢሎም ተሓሪሞም ተጎዲኦም ብዙሕ ባእሲ እቶም ዝሞቱ ጥራይ ዘይኮኑስ ብዙሕ ሰብ ተጎዲኡ ከም ዘለዎን ስለ ዝግለጽ ንሕክምና ድዩ ንመነባብሮ ድዩ ንሽግራት ዘሎ ህዝቢ ንክንረድእ ተባሂሉ ዝተገበረ ካምፔይን ይቕፅል ኣሎ ኩሉ ሰብ ድማ በብዓቕሙ ወላ 5-10 ቅርሺ ትኹን ዓቕምና ክነበርክት ፅቡቅ ኮይኑ ይስምዓኒ ሕጂ ናብታ ተቕፅል ኣርእስተይ ክኸይድ እየ ፅንሒ ኢለ እውን ክምለሳ እየ ነዛ ኣርእስቲ እዚኣ ኣብዚኣ ሓንቲ ፅብቕቲ ስቶሪ ረኺበ ነይረ ኤልያስ ኣማረ ዝቐረባ እስከ ስምዕዋ እዚኣ ጴጥሮስ ኣፈወርቂ ወዲ ኣፈወርቂ እዩ ኣብኡ ንእሽተይ ሓዉ ክቡር መራሒና ብፃኢና ፕሬዚደንት ኢሳያስ ኣፈወርቂ እዩ እዚ ንዓኻ ከመይ ኣፌክት ገይሩካ መፅሓፍ እዛ መፅሓፍ ይኹን ናብቲ ዝሓለፈ ክብል ለጠቐን ገልጠምጠም ናይ ዝሓለፈ መዳሂ ዓመታት ዘሕለፍካዮ ኣብ ገድሪ 9 ኣሕዋት ኢና ነርና 9 ኣሕዋት ኢኹም ተሰሊፍኩም 9 ኢና ነርና ሕጂ ኣብዚ እዋን እዚ እዚ ድሕሪ ናፅነት ዘጓነፈ ፀገማት ብዙሕ ይረአይ ነበረ ከመይ ማለት እየ ሓውናስ ኣብ ተጋደልትን ከለና ዋና ጸሓፊ ህዝባዊ ግንባር ነይሩ ድሕሪ ናፅነት ከዓ ፕሬዚደንት ኮይኑ ኣብ ገድሪ ኣሕዋት ዋና ጸሓፊ ብምዃንና ብዙሕ ብሕማቕ ዝፀልወናን ገለን ኣይነበረን ነፍሲ ወከፍ ተጋዳላይ ከም ተጋዳላይ ይርአየና ነይሩ ድሕሪ ናፅነት ምስ መፃና ግን እቲ ደጉ ክፋል ናይቲ ድብላዕነ ህይወት ከም ተጋዳላይ ንበይነይ ወይ ከም ካልኦት ኣሕዋተይ ከም ዝኾነ ኤርትራዊ ዜጋ ተጋዳላይ ኮንካ ብዙሕ ሓውስቶ ዝበሃል ዝነበረ ኣብ ናፅነት ምስ መፃና ከምዚ ዝዓይነቱ ነገር ተጓነፍ ናይ ብሓቂ ዝስማዓካ እዩ ብዓለም ደረጃ እዩ ትባህኒ ንዓይ ድዩ ዋላ ንኣሕዋተይ ብፍሉይ ዝተንከፈ ኣይኮነን ንስኻ በዓል ስልጣን እንተ ኮይኑ ሓውካ ወይ ኣቦኻ ወይ ኣዴኻ ብዓለም ደረጃ ብፍሉይ ሰብ ከም እገለ ሓው እገለ እዩ እገለ ቆ ወዲ እገለ እዩ ዝብሉ ነገራት ኣብ ሓፂር ግዜ ክትረፍ እዮም ኢካ ትዛረባ ይትኽእል ኢኻ እቲ ዝዓበየ ነገር ኣብ ሂወትካ ይፀልወካ ኣብ ስራሕ ይፀልወካ ናይ እዚኣ መልሲ ብምንታይ መለስዋ ምስለካ መዋእለ ሓወይ ኣብ ኮሎምቦስ ኦሃዮ ዝቕመጥ ሓደ ግዜ መን ኢኻ ትብሎ ኢንተርቪው ኣግቢሮሞ ነይሮም ቪኦኤ ድምፂ ኣሜሪካ ናይ ሬድዮ ኒ ኣግቢሮሞ ነይሮም እንጂ ሓውካ ብምዃኑስ እንታይ ይስማዕካ ኢሎም ከም ዝኾነ ተጋዳላይ ንነፍሱ ተጋዲሉ ንሱ ነፍሱ ተጋዲላ ነፍሰይ ተጋዲለ ብዙሕ ተፈልዩ ዝስማዕኒ ነገር የለን ኢሉ ካብቲ ካልእ ተጋዳላይ ሲ ብፍላይ ከም ሓነኻ ወይ ዝረኣየለይ ይብሉኒ ኢሉ ካብ ልዕሊ ኩሉ ካብዚ ኩሉ ዘረባ ናይ ምዋኣል ገዲፍካ ዋላ ናተይ ገዲፍካ ዋላ ነቶም ካልኦት ኣሕዋተይ ገዲፍካ ኣብ 1991 ናፅነት ምስ ኮነ ገዛ እዚኣ ስምዕዋና ብጎረባብትና ብጓይላ ናይ ሓጎስ መልእኽቲ ከስምዑ መፅኦም ኣብቲ ገዛና ቦይ ወፂኡ ሽዑ ምስ ወፀ እንታይ ኢሎሞ መስለካ ነበር እቲ ህዝቢ ጎረባብትና እዮም እሞ ኣባይ ኣፈወርቂ እንኳ ሓጎሰካ እቶም መሳትኡ ዝኾኑ ወይ ካብኡ ትሕት ዝበሉ ኣያ ኣፈወርቂ ኢሎሞ እንኳ ሓጎሰካ ኢሎሞ ናይ ምንታይ ኢሉ ወድኻ ፕሬዚደንት ኮይኑ ዝበልዎ እታ ዝመለሳ መልሲ ናይ ኩልና ስድራ ቤት እትምልስ ኮይኑ ይስማዓኒ ዋላ ሳብ ሕጂ ዋላ ንግዛዕ ዝቕፅል ማለት እንታይ መሊሱሎ መስለካ እንታይ ክገብረለይ ንዓይ ብፍሉይ ምእንቲ ንዓና ክሕሸና ዕድመን ጥዕና ንሃቦ ጥራይ ኢሎም ኣሎ እቲ ፕሮፋውንድ ዓሚቕ መልሲ ከም ዝኾነ ዜጋ ብሓውካ ትሕበን ትደልካኒ እሕበን ንፈርዓ ከምዛ ቦይ ዝበላ ከዓኒ ወይ ከምዚ መዋዕል ሓወይ ዝበሎ ከዓ ከም ኩሉ ህዝቢ ኤርትራ ከም ኩሉ ተጋዲሉ ሽኑ ብፍላይ ምስ ገድሊ ተመፂኻ እሞ ዓበይቲ መስተንክራዊ ጅግንነት ዝፈፀሙ ዓበይቲ ሰባት ኣለዉ ንሳቶም ከማኒ ምቕልል ኢሎም ከምዚ ጌርና እውን ኣይብሉን እዮም ዲኻኒ እቲ ባህሊ ናይ ህዝባዊ ግንባር ኣብ ዝተፈላለየ ግዜ ሓደ ግዜ ይፈልጥን ዘይፈልጥን ከምዚ ወለድና ድብሎ ክንዳኻ ደይ ኣኽላ ብኣኻ ዋዕላ
ዝበሃል ኣሎ ኣፀቢቕካ ዘይትፈልጦ ነገር ክትዛረብ ነውሪ ኣብ ባህሊ ሕብረተሰብና ነውሪ ኣነ ሕጂ ዝኾነ ዘይፈልጦ ነገር ያ ኣይፈልጣኒ እዚኣ ኣይ ዓቕመይኒ እያ ዝብላ እምበር ኣልዕልካ ብዛዕባ ሓደ ዘይትነገር ዝኾነ ነገር ዝሰርሐ ከም ትውድብ ከማሽን ከተናዓእስን ከተዛረብን ዳስዋይ እኮ ኣብ ዝኾነ ነገር መልሲ ክትምልሰሉ ዘየድልየካ ተሓንኽ እዛ ዝብለካ ናይ ኣቦይ መግለፂ ዓባይ መግለፂ ካብ መጠን ንላዕሊ ኢኻ ዝትገሉ ዝሓለፈ መከራ ድማ መሪር እዩ ነይሩ ኣብ መጨረሽትኡ ግን ፍትሒ ነጊሱሎ ባንዴራና ኣነ ባንዴራ ሒዘ ጥራይ ስዕስዕ እንታይ ዓይነት ባንዴራ ቀያሕ እዚኣ እወ ፅቡቕ ኣብ ባድመ ዘለካ እዚኣ ኢንተርቪው ረእይዋ ኣገዳስነት ዘለዋ እያ መርገፂ ናይ ኤርትራ ድያ ናይ ኢትዮጵያ ናይ ኤርትራ ኣብ ታሪክ ኤርትራ ዘለክ መርገፂ ማለት ታሪክ ኤርትራስ ናይ ኤርትራ ክኽበር ኣለዎ ዲ ክትብሉ ዋላ ዞም ተጋደልቲ ዞም ገለ ባዕሎም ፈልጡ ገለ ትብሊ ኖ ቢግ ሪስፔክት ኖ ቢግ ሬስፔክት ለኪ ያ ኣብ ጉዳይ ገድልና ቢግ ሬስፔክት ኣለዋ ሓራይ ካልእ እንታይ ፎርም ኣለና ኣበይ ከተወሊድካ ዓቢኺ ጋሽ ባርካ ጎሊች ጓል ጎሊች ኢኺ ተወሊዳ ዝዓበየትሉ ጋሽ ባርካ ጎሊች ፅቡቕ ከባቢ ተሰነይ ምዃን እዩ ፅቡቕ ሓራይ ኮሚኒስት ዲኺ ካፒታሊስት እንታይ ኮሚኒስቲ ማለት ሲ ኮሚኒስት ማለት ናይ ኮሚኒቲ ማለት እዩ ኩሉ ሲ ናይ ህዝቢ ማለት እዩ ካፒታሊስት ማለት ካ ከም ሽጣራኻ ማለት እዩ እንተ ክትህፍትም ደሊኻ ትህፍትም ብሕፅር ዝበለ ቋንቋ ትግርኛ ድሓን ካብ ክልቲኣተን ሓንቲ እየን ኣይተረድኣነን እዚአን ካብ ክልቲኣተን ሓንቲ እየን እስካሁን ሰርሕ ገለስ ፅብቶም ፅቡቕ እንታይ ክደሊኻ ስኻ ሕጂ ሰብኣይ እንታይ ዓይነት መደብ እዩ ኣብዚ ቲክቶክ ዘላ ኣነ ይርዳእንን ይድሓን ሜሮን እታ ኢንተርቪው ፅብቕቲ እንዲ ኣብዚኣ ካልኣይቲ ክፋል ናይታ ኢንተርቪው ስለ ዝረኸብኩ ኣስሓቕ እየ መይታነ ናይዞም መንእስያትና ኩነታት እንታይ ሓሳብ ኣለዎም እዚኦም መንእስያት እዚኦም ኣይሰምዑን እዮም ቀፅል ፅቡቕ መፂፍና ካብ ተባሃለ ዘይተባሃለ እዮም ዘንብቡ ፅቡቕ ቀፅል ንስኻ 4 ዓመት 5 ዓመት ሙሉእ ኣንብቡ ክትብል ኣይንብቡን እዮም ልክ እስሪ ብፅቃዳ እዚኣ ተቐዳሚት ትሽግረ ቀፅል ፅቡቅ ኣለ ከም ዘይስርሖም ይሰልጦም እቲ ዝበዝሐ ንሞተሉ ምክንያት ካብ ዘምፃና ክንገብር ዘምፃና ክንገብር እዩ ቀፅል ሕጂ እዚ መንእሰይ እንታይ ትገብር መስለክ ኣኼባ ግበረሉ ባል ኣቴንዳንስ የድልዮም ኣሎ ፎልዮም ክንገብር ኢና ኣኼባ ኦኬ ንቐፅል ካልኣይ ኣብ ትምህርቲ ኮይዶም ፅቡቅ ክንዲ ዝሓስቡ ዘየለ ይሓስቡ ንኣብነት ሕጂ ትምህርቲ ትኸይድ ኮይንካ ትምህርቲ ከተፅንዕ ኢኻ ትኸይድ ብዙሕ ነገራት ክትፈልጥ ኢልካ ኻ ትኸይድ ኣብ ትምህርቲ ኮይኖም ግን ከምዚ ዘይበላዕኹ ፅባሕ እንታይ ክገብር ድሕሪ ፅባሕ እንታይ ይገብር ይብሉ ሓራይ ካልእከ ፅቡቕ እዩ ካልእከ ሃበና ካልኦሞኒ ክፈልጥ ኣነ ክበቂ እዎ ሞ ድኾነ ዛረባ ምሽ ትበኒ ሽዑ ኣነ ክዛረብ ካልእ ድሓን ሕሰብ እስኪ ካልእ ከዝገብሮ እወ ካልእ ከዓኒ ሰልዲ የዋህልሉ የለውን ኣባራት ኮይኖም ሰሎም ወድኡ ኣለዉ እዚኣ ሓደገኛ ሓቂ ቃቃቅ ከምዛ እትሪእዋ ዘለኹም እዚኣ ኢንተርቪው እዚኣ ንብዙሕ መንእሰያት ዝጠቅም ኮይነ ረኺበ ኣነ ብሓፈሻ ኣይ ቲንክ ከም ዋዛ ኮይኑ ይመፅእ ግን ብትኽክል ፅቡቕ ትርጉም ዘለዎ ዘረባ ኢና ንሰመፀን ኢና በቲ ኮይኑ በቲ ግን እቲ መንእሰያት ምናልባት ገሊኹም ዕላል ናይ ሜሮንን ናይ ዝሓፍትናን ሽማ እኳ ይሓስኳን ኣለኹም ከምዚ ኣቃሊልኩም ክትሪእዎ ትኽእል እዩ ነቲ መንእሰይ ግን ኣብ ናቱ ዕድመ ወሪድካ ምስ ክትመያየጥ ንዑ በቲ ዝርድኦ ቋንቋ ክትርድኦ እንተዘይክኢልካ ከሲርካዮ ኣለኻ ማለት እዩ ስለዚ ነዚ ከምዚ ዓይነት ስራሕ ዝግበር ዘሎ ቢግ ኮምፕሊመንት ክወሃብ ይግባእ ብዘይገድስ ኣብ ካል ገለገለ ከሽረፍካ እቲ ዝግበር ዘሎ ስራሕ ምስ ንኣሽቱ ከምቲ ንኣብቲ ናቶም መድረክ ወሪድካ ይህን ምባል ኣገዳስነት ኣለዎ ከም መወዳእታ እውን እንታይ ክብል ኣብታ ናይ ፀገማት መንእሰያት ኣጋጢሙ ዘሎ ናይ እስራኤል ማለት እዩ ዓቕምና ከነበርክት ኢና እታ ፎርም ኣብ ኮሜንት ሰክሽን ቅድሚት ከውርደልኩም እየ እታ ጎፈንድሚ ማለት እዩ ሓድሽ ተወፅኡ ድማ ሓድሽ ክንበኩም ኢና ምዝኾነ ይኹን ሓድሽ ዘሎ ሓበሬታ ንህዝብና ንምርዳእ ንጠቀመሉ ልዕሊ ኩሉ ግን ኣብዚ እዋን እዚ ኣብ ዝኾነ ይኹን ኣብ ልዕሊ ኤርትራዊ ኣብ ዝኾነ ይኹን ቦታ ሃሊኻ
بدمنتن ببأسن ببترن كفتح زغل صقم يكونن زلنا بوليتيكا صقم دحر قينو بيهمهم كبزيلكا مرغصيتات كان نصركا متو مسرتاويان بلو ابي اينوتيوم تو مسرتاويان ابي بوتاتاتنا نسمامع ابي يختفللينا زين دحري قطع زي بلكا ابيختزرارب تخل ون كتفلس لزي تغل اب حشويه خطات تغل حنت بزيان نشتي سمعيه كوديه. And Eritreans have been dear friends, brothers and sisters since I was a teenager. I first went to then northern Ethiopia. Eritrea has been a gift in my life. And Eritreans have been dear friends, brothers and sisters since I was a teenager. I first went to እዛ ቪድዮ እዚኣ ብዙሕ ግዜ ሰሚዐያ ኣለኹ ነፍሲ ወከፍ ግዜ ክሰምዓ ከለኹ ድማ ደስ ስለ ትብለኒ ኣብ ዝምፅያ ዘለኹ ናይ ብሓቂ ንኤርትራ ፅቡቅ ዝኾነ ምስክርነት እናሃበዩ Eritrea has been a blessing in my life, a gift in my life ናበለይ ዝገልፃ ስለዚ ኤርትራ ድማ ፅቡቅ ዝገልፅዋ ኩሉ ግዜ ናብዚ ከነምፅኦም ኢና ከም ወትሩ ዘለና ዓቕምና ንሓግዝ ፀገም ማእሲ መፀኒ ብኸመይ መፀና ይበሃልን እዩ كل سب عقمو كبرك دما يصوع نايلو مارساب زفودي لايك غبرو سبورت غبرو نافكالو سباد دما سددو نابلكو مزيا اقداسيت ملختين لبوان كغتفكمي ابكال سرح حساب نراخب نزياس نفلتو نچاينا مجمريا سمانياتا چايناويان افسدد زنبرو اتوم قند ما بغسنا عبيتا كم زخونو بخمين تحريلكم مجمريا نفس وكف چايناو افسدد كلو گنزبو باغباب حيزو ابزي ليكي حششه اكيبن ينفسخ غبر سلصنحي اب سمانياتات تقطبا قير جمره كل ገንዘብም ንቻይና ኢንቨስት ገረምላ ናይ ደጋ ሓይሉን ያድልያ ካላይ ድማ ናይ ቢዝነስ ኣምር ስለ ዝነበሩ ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ ዝበለጸ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድልክ ክለት ካብ ኤውሮጳውያን ኣሜሪካውያን በቀሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብ ኣቶም ተማሂርና ሕብረተሰብና ንኽንሃንጽ كم بقاس لنا نعوك حق الزخل بعاق ما يزدانو الكالوري مع صخير واسا تفر كان بخاب برد مفراسة سعر كاير بخاب وشتغل بدك حقنات كعبي انا بتحقق انت حدا لربي كلنا كعبي انا تكا يقولون ابسا قواسن كمن بسا انت اريتراوي سبب مرحاوي انا تكا يقولون ابسا قواسن كمن بسا لبيس منيو حلمي دهنتيو بلتكي معرقكي بعيني كريو طعمك اسمعني كويتاي لمينيو عدى يا بدمية إلى ناقريو عدى يا بدمية إلى ناقريو طعمك اسمعني كويتاي لمينيو